ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ንህሉው ኩነታት ቱር ዲ ፍራንስን ናይ መጻኢ ኣመታቱን ዝድህስስ ትሕዝቶ ድማ ካብዚ ቀጺልና ከነቕርበልኩም ኢና። ናይ ሎሚ ዕዱመይ ኣሰልጣኒ ሃገራዊት ጋንታ ኤርትራን ክለብ ኣስቤኮን ሳምሶም ሰለሙን እዩ ክኸውን። ሕራይ ሳምሶም፣ እንቋዕ ደሓን መጻኻ። ሕራይ ሳምሶም፣ ድሕሪ ዓወት ቢንያም ግርማይ ኣብ ከተማ ኣስመራ፣ ኣብ ውሽጢ ከተማ ኣስመራ ድማ ኣዝዩ ዝተፈልየ ፍሉይ ዝኾነ ናይ ደገፍቲ ጽምብል እዩ ተኻይዱ ነይሩ። ምናልባት ንሕና፣ ኣነ ይኹን ወይ ድማ ኣብ ናተይ ዕድመ ዝርከቡ መንእሰያት፣ ናጽነት ኣብ ምምጽኣ ብዕድመ ኣይነበርናን። ምናልባት ንስኻ ኣብቲ ግዜ እቲ ኔርካ ትኸውን ትኽእል ኢኻ። እዚ ናይ ትማሊ ነበረ ጽምብል ናይ ህዝቢ ግን ገለ ፍንጫል ናቱ ዘርኣየና ኮይኑ ይስምዓኒ እሞ፣ ምናልባት ምስ ናይ 91 ናጽነት ምምጽኣን ምስ ናይ ትማሊ ናይ ቢንያም ዓወት ጽምብል ዝነበረን ከመይ ምነጻጸርካዮ? ከመይ ኣብቲ ኩነታት ኔርካ ዲኻ? ብሓፈሻ እስከ ዕለና። እወ፣ ልክዕ የዘኻኽረካ እዩ። ናጽነት ኤርትራ ክመጽእ ከሎ ልክዕ እቲ ጽምብል ኣዝዩ ፍሉይ ድምቀት ዝነበሮ፣ ናይ ኩሉ ህዝቢ ታሕጓስን ገለን ኩሉ እቲ ዝነበረ ናይ ሽዑ እዋናት ናይ ብሓቂ ፍሉይ ነገር እዩ ነይሩ። ልክዕ እዚ ናይ ቢንያም ድማ ብመድረኽ እቲ ብመድረኽ ናጽነት ክትሪኦ ከለኻ፣ እዚ ድማ ብመድረኽ ናይ ብሽከታ፣ ቅድድም ብሽከታ፣ ብፍላይ ንኤርትራ ኣብ ዓለም እንታይ ፍሉይ ታሪኽ፣ ቢንያም ከምኡ ድማ ፍሉይ ታሪኽ ዘምጻሉ፣ ፍሉይ ታሪኽ ዝሰርሓሉ ኣጋጣሚ ከም ምዃኑ መጠን፣ እዚ ናይ ትማሊ ኣብ ብሽከታ ድማ ካብቲ ዝነበረ ተራእዩ ብዘይፈልጥ፣ ኪኖ ኤርትራስ ንምሉእ ኣፍሪቃ ዝወከለ ሓበን ወይ ዓወት ዘምጻሉ ከም ምዃኑ መጠን፣ ኣብ ብሽክለታ ድማ ናይ ብሓቂ ፍሉይ ከምዚ ናይ በዓል ናጽነት ዝተረኽቦ ምስኡ ዝዛመድ ኣብ ናይ ብሽክለታ ፍሉይ ታሪኽ ተሰሪሑ፣ እቲ ጽምብል ድማ ከም ዝረኣናዮ ናይ ትማሊ ብዝያዳ ዝተጋነነ ካብታ ናይ ቅድሚ ሕጂ ክኸውን ይኽእል እዩ። ግን ብቕንያቱ እቲ ናይ ቢንያም ከምጽኦ ዝቐነየ ዓወታትን ብዝያዳ ድማ ነታ ናይ ቀጠልያ ማልያ ለቢሱ ክሳብ እዚ ሰዓት እዚ ካብ ዝባኑ ከየውረደ ክሳብ ሕጂ ብምቕጻሉ ቀጻሊ እውን ተወሳኺ ክብሪ ስለ ዝኾነ እቲ ዓወታት ወይ እቲ ጽምብል ኣብ ዝሓለፈ መዓልታት ኣትሒዙ ቀጻሊ ይቐኒ ማለት እዩ። ክሳብ እዚ ሎማዓንቲ እዚ ኣብዚኣ ተራኺብናላ ዘለና። ስለዚ ናይ ብሓቂ ምስ ናይ ናጽነት ኤርትራ እተረኽበሉ እቲ ናጽነት መዓልትን እዚ ናይ ትማልን ተመሳሳልነት ኣለዎ ማለት እዩ። ስለዚ የዘኻኽረካ እየ ክብለካ ደልየ ኣብ መወዳእታ። ዓወት ቢንያም ግርማይ ኣብ ሓድነትን ፍቕርን ህዝቢ ኤርትራ ፈጢርዎ ዘሎ ጸጋ ከመይ ትገልጾ? ምኽንያቱ ኣብቲ ጽምብል ከም ዝተዓዘብናዮ ንእሽቶይ ቆልዓ ይኹን መንእሰይ፣ ኣንስቲ፣ ኣሰብኡት ብሓፈሻ ባንዴራ እንዳንበልበሉ እዮም ነቲ ዓወት ዝድብሉ ይጽምብልዎ ነይሮም እሞኒ። ምናልባት እዚ እንታይ ጸጋ ፈጢርልና ናይ ቢንያም ድሙቕ ዓወታት ኣብ መድረኽ ቱር ዱ ፍራንስ? ናይ ብሓቂ ቀሊል ነገር ኣይኮነን። ምኽንያቱ ቢንያም ኣብ ዓለም ሙሉእ እቲ ናቱ ብቕዓት ዘርእዮ ደሎ። ኣብዚ ድማ ምናልባት መጀመርያ ቢንያም እቲ ጻዕሩ ከም ቢንያም፣ ቢንያም እንታይ ዓይነት ታሪኽ ሰሪሑ፣ እንታይ ዓይነት ዓወታት ኣምጺኡ ንቢንያም መጀመርያ ኣብዚ ነገር እዚ ጎሊሑ ክረኣይ ይኽኣል። ብድሕሪኡ ግን ሃገርና ኤርትራ እቲ ኣብ ቅድድም ብሽክለታ ትሰርሖ ዘላ ስራሕ ኣብ ከመይ ደረጃ ኣብጺሕዋ ኣሎ ድማ ዘንጸባርቕ ስለ ዝኾነ ኣብ ህዝብታት ኤርትራ ድማ ናይ ብሓቂ ኣብ ህዝቢ ኤርትራ ኣዝዩ ንሓድነት ንኩሉ ነገር ማለት እዩ ቀሊል ነገር ኣይኮነን እዚ ናይ ቢንያም ዓወት ማለት እዩ። ስለዚ ንሕና ምናልባት ብቅድድም ብሽክለታ ጥራይ ንሪኦ ኣለና፣ ብዝተፈላለየ መንገዲ ግን ብዙሕ መልእኽትታት ብዙሕ መሰጅ ዘለዎ ከም ምዃኑ መጠን ነቲ ህዝቢ ኤርትራ ናይ ብሓቂ ዝጠምርን ዝኣሳስርን ዓይነት ጽምብላት ወይ ዓይነት ዓወታት እዩ ዘሎ እሞ ናይ ብሓቂ ኣዝዩ ካብቲ ዝነበሮ እቲ ህዝቢ ዘጠማምርን ነቲ ሓድነት ኤርትራ ድማ ዘደልድል ዓወታት ኢልና ክንገልጾ ንኽእል። ምናልባት ናይ ስፖርት ይኹና ካብ ናይ ስፖርት ወጻኢ ዘለዋ ኣዝየን ጸለውቲ ማዕከናት ዜና ዓለም ናይዚ ቅንያት እዚ ኣርእስተን ኤርትራን ቢንያም ግርማይን እዩ ዘሎ። ዓወት ናይ ቢንያም ግርማይ ከም ኤርትራ እኹል ድዩ? ምናልባት ናይ መድረኽ ዓወት ቱር ዱ ፍራንስ ምዕዋትናስ እቲ ናይ መወዳእታ ንበጽሖ ዘለና መድረኽ ድዩ ዋላ ብሕጂ ዝተርፈና ነገራት ኣሎ እዩ? ንሕና ምናልባት ከም ናይ መጀመርያ ታሪኽ እዚ ንዓና ዓቢ ነገር እዩ። እቲ ሕጂ ዲና ክንበጽሖ ነርና ኣብ ዝሓለፈ ዓመታት ድዩ ምናልባት ብዙሕ ክዝረበሉ ይኽእል እዩ። ምናልባት ናይ ቅድድም ብሽክለታ ኣብ ኤርትራ ናይ ነዊሕ ዓመታት ልዕሊ 100 ዓመት ታሪኽ ዘለዎ እዩ። ኣብዚ ሰዓት እዚ ድማ ካብ ነዊሕ እዋናት ካብ ዝሓለፉ ቅድሜና ዝነበሩ ኣብቲ ንሕና ነበርናሉ ሕጂ እውን ብድሕሬና ዝጀመሩ እንዳተወራረሰ ሰንሰለት ተተሓሓዘ ዓይነት ዕቤታት ወይ ምዕባለ ዝመፀ እዩ ማለት እዩ። ስለዚ ምናልባት ብዝተፈላለየ ምኽንያታት ኣብ ዝሓለፈ ዓመታት ክንብሎ ንኽእል ብዝተፈላለየ ምኽንያታት ማለት እዩ። መግዛእቲ ነይሩ፣ ካልእ ካልእ ነገራት ነይሩ ማለት እዩ። እዚ እቲ ቅድድም ብሽክለታ ኣብቲ ዝጎልሐ ወይ ኣብቲ ዝለዓለ ግራንድ ቱር ንብሎ ክንበጽሕ ኣይከኣልናን ማለት እዩ። ሕጂ ግን ግዜኡ ኣኺሉ ኣብ ሰዓት እዚ ምብጻሕና ሓደ ቀሊል ነገር ኣይኮነን። ምናልባት ቅድም ክንበጽሖ ወይ ሕጂ ካልእ ኣርእስቲ ክኸውን ይኽእል እዩ። ግን ብሓፈሻ ግን እዚ ሕጂ በጺሕና ዘለና ናይ ቢንያም ዓወታት ናይ ብሓቂ ንቅድም ብሽክለታ ሃገርና ነዞም ተከእቲ ብምልኦም ዓብዪ መልእኽቲ ድሕልፍ እዩ። ብዝያዳ ማለት እዩ ንቢንያም። ብሕጂ ግን ምናልባት እቲ ዓንተወይ ዳሓትካ ሕቶ ግን እዚ ዲ ናይ መወዳእታና ክኸውን ዝግብኦ እንተኢልና ናይ መወዳእታና ክኸውን ኣይክእልን እዩ። ናይ መጀመርያ ፍሉይ ኣብዚ ርኢና ደ ንፈልጥ ንቢንያም ይኹን ንሃገርና ይኹን ንኣፍሪቃ ተራእዩ ዘይፈልጥ ዓወት ይምፂና ኣሎ፣ ዓወትን ክብርን ኣምፂልና ኣሎ ማለት እዩ። ብድሕሪኡ ከዓ ኪንኡ ንላዕሊ እንዳዓበኻ ኢኻ ትኸይድ። ኦሎምፒክ ኣሎ፣ ወርልድ ቻምፒዮን ኣሎ። ኪንኡ እውን ቢንያም ምናልባት ኣብቲ ናይ ስፕሪንት ንዓና ፍሉይ ታሪክ ሰሪሕልና እዩ። ኣብቲ ናይ ግዜ ውድድር እውን ብዙሕ ዝፅበየና ስራሓት ኣሎ ማለት። ስለዚ ኪንዮ እዚ ናይ ቢንያም ዓወት ካልእ ብዙሕ ንጥምቶ ብሕጂ እውን ነዊሕ ክሰርሓሉ ደዛኒ ኣይኮነን፣ ብዙሕ ስራሕ ዝስርሓሉ ስራሓት ፅበየና ኣሎ ማለት እዩ። ራይ ሳምሶም፣ ኪኖቲ ኣብ ብጫ ዝግበር ዘሎ ቅልስ ኣብ ቀጠልያ ማልያ ንምውሳድ ዘሎ ውድድር ኣብ መንጎ ያስፐር ፊሊፕሰንን ቢንያም ግርማይን እቲ መቐረት ናይዚ ውድድር ኮይኑ ዘሎ እዩ። ቢንያም ድምር ነጥቡ 363 ነጥቢ ኣበሪኽዎ ኣሎ። ፊሊፕሰን ድማ ነጥቡ ናብ 277 ነጥቢ ደይቡ ኣሎ። ኣብ መንጎኦ ዘሎ ፍልልይ ናይ 86 ነጥቢ እዩ። ምስ ተሪፎም ዘሎ መድረኻት ኣብ ግምት ብምእታው 86 ነጥቢ ፍልልይ ንቢንያም ከዛንዮ ይኽእል ዶ? እወ፣ ብክልተ ነገር ኢኻ ትሪኦ። ኩሉ ግዜ ዋላ እቲ ብገፊሕ ነጥቢ ምራሕ እቲ ምዝናይ ዝበሃል ነገር ክህሉ የብሉን። ግን እንታይ እዩ ኣብቲ ናይ መወዳእታ ተሪፈን፣ ብዘን ተሪፈን ዘለዋ መድረኻት ብምንፃር ዓቐበት ዘለዎን ስለ ዝኾና ነቶም ቅፅበታዊ ውድድር ንበዓል ቢንያም ንበዓል ጃስፐር ፊሊፕሰን ዝኸውን ቦታ ኣይኮነን። ኣዝዩ ከቢድ ዓቐበታት ዘለዎ ነቶም ናይ ግዜ ተወዳደርቲ ዝኸውን እዩ ማለት እዩ። ስለዚ ካብዘን ተሪፈን ዘለዋ መድረኻት መበል 16 መድረኽ እሳ እያ ንበዓል ቢንያም ትኸውን ማለት እዩ። ስለዚ ኣብዚኣ ጥራሕ እቲ ዓበ ጥንቃቐ ክገብር ዘለዎ። ኣብቲ ካልእ ዘሎ ናይ ዓቐበት ዝውድእ መድረኻት ግን ዝያዳ ነቲ ግዜኡ ንኸይስረዝ ዓቂቡ ንክውድኦ ጥራሕ እዩ ናይ ቢንያም እቲ ዝዓበየ ስራሕ ዘለዎ። ኣብታ ናይ መበል 16 መድረኽ ደላ ግን ጥንቃቐ ዘለዎ ፀወታ ክድልዮ እዩ። ልዕሊ ኩሉ ግን ከምዚ ጀሚሮ ዘሎ ኣምላኽ ይሓልዎ። ኣብ መወዳእታ ካብ ሓደጋ ከይወፀ እንድሕር ወዲእ ኢልና ቢንያም ናይ ብሓቂ ዋላ ካብ ሕጂ ትይዙ እቲ ቀጠልያ ማልያ ወዲእዎ እዩ። ዳርጋ 99 ሚእታዊት ሲ ወዲእዎ እዩ ማለት እዩ። ግን ካብ ሓደጋ ካብ ምውዳቕ ካብ ዚሳት ጥራሕ ምሕላው እቶም ደጋንቱ ወደ ሓደ ሓለፈ ዓበየ ሓላፍነት ኣለዎም ማለት እዩ። ኣብዚታት ክሕልዎ ኣለዎም። ኣኽቢቦም ስንዑ ልክዕ ከምዚ ንጉስ ንህቢ ዝበሃል ኣኽቢቦም ንዑ ክሕልዎ ክኽእሉ ኣለዎም ማለት እዩ። ስለዚ እቲ ተሪፉ ዘሎ መድረኻት ንቢንያም ዝኸውን ሓንቲ መድረኽ መበል 16 መድረኽ ኣደላ። እቲ ካልእ ግን ንበዓል ቢንያም ዝኸውን ስለ ዘይኮነ እቲ ቀጠልያ ማልያ ናይ ምውሳድ ተኽእሉ 99 ካብ ሚእቲ ኣውሒስዎ ኢልና ክንዛረብ ንኽእል። ካብ 2004 ንድሓር ካብ ዝተኻየዱ ናይ ነጥቢ ውድድራት ምናልባት ቅድሚ ክልተ ዓመት ወንት ቫን ኣርት 480 ነጥቢ ዝኣከቦ እቲ ክብረ ወሰን ኮይኑ ዘሎ ኣብ ዝሓለፉ 20 ዓመታት ማለት እዩ። ዝሓለፈ ዓመት ያስፐር ፊሊፕሰን ኣርባዕተ መድረኻት ተዓዊቱ ቀጠልያ ማልያ ክወስድ ከሎ ነጥቡ 377 እዩ ነይሩ። ናይ ቢንያም ኣብዚ እዋን እዚ 363 ነጥቢ በፂሑ ኣሎ። ምስ ናይ ቢንያምን ምስ ናይ ዝሓለፈ ዓመት ፊሊፕሰን ብምንፅፃር ቢንያም እቲ ዝቐረበ ንዓወት ኢልና ዶ ክንድምድሞ ንኽእል? ክንግምግሞ ንኽእል ኢና። ምናልባት እቲ ናይ በዓል ቫን ኣርት ናይ በዓል ፊሊፕሰን ናይ ዝሓለፈ ዓመታት ተምፅኦ ዘለኻ ይፈላለዩ። ካብ ዓመት ናብ ዓመት እቲ ዝግበር መድረኻት ናይ ቱር ዲ ፍራንስ ይፈላለዩ። እቲ ነጥቢ ምናልባት 400 ክትበፅእ ትኽእል፣ 420፣ 50 ክትበፅእ ትኽእል፣ ዋላ ብ300 እውን ክውዳእ ይኽእል እዩ ማለት እዩ። እቲ ዝፈላለዮ እንታይ እዩ? ተወዳደርቲ ብዙሓት እንድሕር ኣለዉ ኣብ ቅፅበታዊ ውድድር እቲ ነጥቢ ስለ ዝማቐልዎ ክውሕድ ይኽእል እዩ ኩሉ ግዜ። እንተ ደኣ ብዙሕ ተወዳዳሪ ዘይብሉ እንተኮይኑ ግን ዝበዝሕ ግዜ ከምዚ ናይ ትብሎ ዘለኻ ሕጂ ናይ ፊሊፕሰን ናይ ዓሚ ኣርባዕተ መድረኻት ክዕወት ከሎ ቀሊል ነገር ኣይኮነን። ብኡ ዝረኸቦ ነጥቢ ድማ ዝያዳ ነቲ ነጥቢ ናቱ ክብ ከብሎ ይኽእል እዩ ማለት እዩ። ስለዚ ዜርካ ዜርካ ግን ኣብ መወዳእታ ምስቶም መወዳድርትኻ ዘለካ ነጥቢ ከመይ ጌርካ ዓቂብካ ወይ ኣግፊሕኻ ኣብ ዓወት ትበፅሕ ስለ ዝገድስ፣ እዚ ናይ ቢንያም ነጥቢ ከዓ ኣብዛ ናይ መበል 16 መድረኽ እንተ ደኣ ቁርብ ወሲኽለን ኣብቲ ናይ በዓል ፊሊፕሰን ነጥቢ ይፀጋጋዕ ስለ ዘሎ፣ ልክዕ ካብቶም ኣብ ዓለምና ብቅፅበታዊ ውድድር ብቐዳማይ ደረጃ ዝስራዕ ኣብዚ ሰዓት እዚ ቢንያም ምስኣቶም ተሰሪዑ ኣሎ ኢልና ክንዛረብ ንኽእል። ሳምሶም፣ ምናልባት ኣብ መንጎ ኣብ ዝግበር ቅፅበታዊ ውድድር ወይ ድማ ብናይ ብሽክለታ ቋንቋ ኢንተርሚዲየት ንብሎ፣ እዞም ናይ ነጥቢ ኣዝዮም ወሰንቲ እናኾኑ ይመፁ ኣለዉ ኣብ ውድድር ናይ ቀጠልያ ማልያ ማለት እዩ። ቢንያም ግርማይ ብመንገዲ እዛ ናይ ኢንተርሚዲየት 112 ነጥቢ ኣኪቡ ኣሎ። ፊሊፕሰን ድማ 106 ነጥቢ ኣኪቡ ኣሎ። ምስ ተሪፎም ዘለዉ መድረኻት ናይ ዓቐብ ብምዃኖም፣ እዚ ኣብ መንጎ ዝግበር ናይ ቅፅበታዊ ውድድር ማዕረ ክንደይ እዩ ጸላዊ ንውድድር ናይ ቀጠልያ ማልያ? እወ፣ ምናልባት ኣብዚ ሕጂ ዝፈላለይ እንታይ እዩ? ኣብዚ ተሪፉ ዘሎ መድረኻት ናይ ዓቐበት ከም ምዃኑ መጠን እቲ ኢንተርሚዲያት ዝግበር ኣዝየን ውሑዳት እየን። ብዙሕ ሸለል ዝበሃለን ኣይኮናን። ሸለል ከይበልካ ክትሕዘን ኣለካ። ብዝያዳ ግን ዋላ እቲ ናይ ዓቐበት ዝበሃል መድረኻት እውን ኣብ መወዳእቱ ብዙሕ ነጥቢ ስለ ዘይብሉ ብዙሕ ደሰክፍ ነገር ኣይኮነን። ንበዓል ቢንያም ገለ ብዙሕ ክጸልዎም ይኽእል ኢልካ ትሓስቦ ነገር ኣይኮነን። ስለዚ ኣብተን ዘለዋ ኢንተርሚድያት ስፕሪንት ዝበሃላ ግን ኣብኣተን ንእግሩ መገዱ እቲ ዘለዋ ነጥቢ እንድሕር ወሲድዎን ነቲ ዘለዎ ነጥቢ ዝያዳ ክድርዖን ክውስኾን ይኽእል ማለት እዩ። ግን ናይ ፀወታ ነገር ድማ ስለ ዘይፍለጥ ዝበዝሕ ግዜ ከምዚ ናይ ሎማዓንቲ ሕጂ ዝረኣናዮ እቲ ዝነበረ ኢንተርሚድያት ስፕሪንት ሰባት ሃዲሞም ተቐዳደምቲ ንዕኡ ይወስድዎ ስለ ርኢና ኢና ናይ ሎማዓንቲ። ስለዚ ኣብቲ ተሪፉ ዘሎ ናይ ዓቐበት ውድድራት ዘሎ ገለገለ ኢንተርሚድያት ስፕሪንት እውን ሃዲሞም ካልኦት ተቐዳደምቲ እንተ ደኣ ኣትዮሞ ንቢንያም እውን እዚ ኣዝዩ ደዋፅእ ወይ ይዕርዩ ኣድቫንቴጅ ዝሕሉ ስለ ዝኾነ ብከምዚታት ተወዲኡ እውን ሓደ ፅቡቕ ነገር እዩ ማለት እዩ። ኣድቫንቴጅ። ኣብዘን ዝሓለፋ 15 መድረኻት ቢንያም ዝኣከቦ ናይ UCI ነጥቢ 1040 ነጥቢ ተዋህሊሉ ኣሎ። እዚ ድማ ንዕኡ ንሃገሩን ከምኡ ድማ ንኢንተርማርሸን እዩ። ምናልባት ኣብዘን ክልተ ሳምንታት ኣብዚ ኣክል ግዜ 1040 ነጥቢ ብሓደ ተቐዳዳማይ ክንዲ ምእካቡ ምናልባት ከም ኤርትራዊ መጠን እሞ ድማ እቲ ነጥቢ ድማ ናብ ኤርትራ ይመፅእ ከም ምህላው መጠን እዚ እንታይ ትርጉም ክህበና ክእል? ንምሽክለታ ሃገርና ኸ እንተሪፎ ዘሎ ዕዮ ንኽዓዮ እንታይ ስራሕ የሰክመና? እወ ንቢንያም ዓብ ነገር እዩ። ምናልባት ካብቲ ናይ ቅድሚ ሕጂ ዝለዓለ ነጥቢ ኣምፂሎ ማለት እዩ። ካብ ግዜ ናብ ግዜ ዋላ ኣብቲ ስታቲስቲክስ ናይ UCI ተሪኢኻዮ ዝበዝሕ ነጥቢ እንዳምፀ እዩ ድኸይድ ዘሎ ማለት እዩ። ሕጂ እንታይ እዚ ነጥቢ እዚ ንኤርትራ እንታይ ዘርባሓ? ምናልባት ሕጂ እቲ ናይ ኦሎምፒክ ኳሊፊኬሽን ናይ 2024 ዝፅበየና ዘሎ ኣብ ወርሒ ሓምለን ነሓሰን ዝካየድ እቲ ኦረዲ ናቱ እቲ ኳሊፊኬሽን ሲስተም ኣብቂዑ ስለ ዝኾነ ብሓደ ተቐዳዳማይ ኢና ክንሳተፍ ማለት እዩ። እዚ ኣብዚ ቱር ዲ ፍራንስ ኣምፂኦ ዘሎ ነጥቢ ናይ ቢንያም ግን ዝያዳ ኣብቲ ኣብ ወርሒ መስከረም ዝግበር ናይ ወርልድ ቻምፒዮን ኣብ ስዊዘርላንድ ዝግበር ግን ንዓና ምናልባት ኣብቲ ዝሓለፈ እዋናት ኣብቲ ካብ 20 ክሳብ 30 ዘሎ ነጥቢ ስለ ዝነበርና ቁሩብቲ ነጥቢ ብኣርባዕተ ተቐዳደምቲ ኢና ክንሳተፍ ኣግቢርና ነይሩ ማለት እዩ። በዚ ናይ ቢንያም ነጥቢ ሕጂ ተሓጊዙ ግን ካብ ብሉፃት ምናልባት ካብ ቀዳመይቲ ክሳብ 10 ዘለዎ ብሸሞንተ ተቐዳደምቲ ኢኻ ትሳተፍ ኣብቲ ናይ ዓለም ወይ ወርልድ ቻምፒዮን። ካብ 11 ክሳብ 20 ዘለዋ ብደረጃ ዓለም ድማኒ ብሽዱሽተ ተቐዳደምቲ ስለ ዝሳተፋ ንሕና እዚ ናይ ቢንያም ነጥቢ ካብተን 11 ክሳብ 20 ዘለዋ ሃገራት እንተ ደኣ ኣቲና ኣብ ወርልድ ቻምፒዮን ብሽዱሽተ ተቐዳደምቲ ንክንሳተፍ ዓብዪ ሓገዝ ኣለዎ ማለት እዩ። ናብዚ ናይ ሎም ዓመት ቱር ዲ ፍራንስ ክልተ ክለባት ኢንተርማርሸን ኡኖ ኤክስ ፕሮን እተን ናይ መድረኽ ዓወት ዘይነበረን ጋንታታት እየን ኣብዚ መድረኽ ኣትየን። ይኹን ግን ኢንተርማርሸ ብሰለስተ ዓወታት ቢንያም ግርማይ ኣቢላ ሓድሽ ታሪክ ኣፅሒፋ ኣላ። ስለዚ እታ እንኮ ተሪፋ ዘላ ኡኖ ኤክስ ፕሮ ሓደጋታ ተኣሊላ ማለት እዩ። ምናልባት ቢንያም ግርማይ ኣዝዩ ሓያል መራሒ እንተዝረክብ ነይሩ ኣብዚ ውድድር ምናልባት እቲ ናይ ሕጂ ብቕዓቱ ዝያዳ ደሚቑ ዶ ምረኣናዮ ነርና? እዎ እንታይ ሓገዝ ኣድለየካ እንድዩ? ሕጂ ኣነ እንታይ ይብል ኢንተርማርሽ ዓቕማ ዘፍቀደቶም ተቐዳደምቲ ይቃለሱ እዮም። ንቢንያም ንኽትሕዙ ወይ ንኸውፅዎ ቦታ ክትሕዝዎ ይቃለሱ እንድዮም። ስለዚ ኢንተርማርሽ በዚ ናይ ሕጂ ዝረኸበቶ ዓወታት ዝያዳ ንስፖንሰርሺፕ ናይ ምርካብ ዝያዳ ዝለዓለ ዕድል ክህልዋ እዩ። ስለዚ ኣብ ዝቕፅል ንቢንያም ወይ ከምቲ ዝበልካዮ ዝያዳ ከምዚ ናይ በዓል ፊሊፕሰን ሓይላት ተቐዳደምቲ ዘውፅኡ እንተዘለዎ ኣብታ ጋንታ ዝያዳ ምናልባት ካብ ሰለስተ መድረኻት ዝተዓዊትና ኣሎ ኣርባዕተ መድረኻት ወይ ሓሙሽተ እውን ክበፅሕ ምኽኣለ ኢልና ክንዛረብ ንኽእል ኢና ማለት እዩ። ስለዚ ንቢንያም ኣብ ዝቕፅል ዘሎ መደባት ምናልባት ኢንተርማርሽ ዝያዳ ተቐዳደምቲ ኣብቲ ቦታ ኣብ ምትሓዝን ናይ መወዳእታ ብፍላይ ድማ ልክዕ ከምዚ ቫንደርፑል ንፊሊፕሰን ዝገብሮ ሓደ ውዱእ ተቐዳዳማይ ክሳብቲ 70 50 ሜትሮ ዘሎ ከውፅኦ ዝኽእል እንድሕር ረኺቡ ንቢንያም ዝገፍሐን ዝለዓለን ካብቲ ናይ ቅድሚ ሕጂ ዝበርኸ ዓወታት ከምፅእ ይኽእል እዩ። ራይ ምናልባት ኣብዚ ውድድር ቀንዲ መዋድርቲ ቢንያም ግርማይ ኮይኑ ዘሎ ቤልጅማዊ ያስፐር ፊሊፕሰን እዩ። ይኹን ግን ያስፐር ፊሊፕሰን ከም ቢንያም ግርማይ ርእሱ ክኢሉ ቅፅበታዊ ውድድር ከካይድ ዳርጋ ሳሕቲ ኢና ርኢናዮ። ሙሉእ እምነቱ ኣብ ቫንደርፖል እዩ። ምናልባት ቢንያም ከ ከም በዓል ቫንደርፖል ዝኣመሰሉ ኣዝዮም መራሕቲ ተቓደምቲ ምናልባት ንኢንተርማርሽ በቲ ኣሲርዎ ዘሎ ውዕል መሰረት ንኸተምፅኣሉ ክፅውዕ ክእል ዶ? እዎ እታ ጋንታ እያ ትሓስበሉ። ሕጂ ቢንያም ዘይኮነ ዝፅውዕ እታ ጋንታ እያ ንቢንያም ሓሲባ። እዚ ዘለዎ ሕጂ ብቕዓት ናይ በዓል ኣልፔሲን እውን ናይ በዓል ፊሊፕሰን እውን እንታይ ዓይነት ተቐዳደምቲ ከምዚ ዝበልካ ሕጂ ቫንደርፑል ጥራሕ ኣይኮነ። ቫንደርፑል ኣብታ መወዳእታ ጥራሕ እዩ ደውፅእ ዘሎ ማለት እዩ። እቲ ቅድሚኡ ዘሎ ሰለስተ ተቐዳደምቲ ቦታ ኣብ ምትሓዝን ነቲ ፀወታ ናይ ቅፅበታዊ ውድድር 2 ኪሎ ሜትር ነቲ ናሃሪ ብርትዐ ፈጢሮም ሓደ ሰብ ከም ዘይሓልፍ ቦታ ንኸይምንጥሎ ንፊሊፕሰን ገይሮም ዝቃለስሉ እውን ቀለልቲ ኣይኮነን። ስለዚ ክልተ ሰለስተ ኣርባዕተ ተቐዳደምቲ ድልዱላት ቦታ ኣብ ምትሓዝን ኣብቲ ናይ መወዳእታ እውን ሊድ ኣብ ምግባር ክሳብቲ 70 50 ሜትሮ ከምፅኦ ዝኽእል ተቐዳደምቲ ኣብ ምምፃእ ካብ ሕጂ ትሒዛ ምናልባት ፕሮፌሽናል ዓባይ ጋንታ እያ። ካብ ሕጂ ሒዛስ ንሕና ከማን ኣብዚ ኮይንና እንዳሓሰብና ንሳ እውን ዘይትሓስበሉ ኣብነት ኣይረኣየካን። ስለዚ ካብ ሕጂ ትሒዛስ ከምዚ መደብ ከም ዘለዋስ ከም ርዱእ ጌርና ክንወስዶ ንኽእል ኢና ማለት እዩ። ሕራይ፣ ምናልባት ገለ ናይ ህዝቢ ርእይቶ እንታይ ኣሎ? ምናልባት ብሕጂ ዘለዉ መድረኻት ኩሎም ናይ ዓቐብ ከም ምዃኖም መጠን፣ ከም በዓል ታዴ ፖጋቻ፣ ከም በዓል ቪንጊጋር ዝኣመሰሉ ተቐዳደምቲ ነቲ ናይ ዓቐብ ናይ መድረኽ ዕዉታት ኮይኖም ነቲ ናይ ቢንያም ግርማይ ነጥቢ ክዳረግዎ እዮም ዝብል ናይ ሰብ ርእይቶታት ኣሎ እሞኒ፣ ምናልባት እቶም ናይ ዓቐብ መድረኻት ከ ልክዕ ከምቶም ናይ ኢንተርሚድየት ወይ ከምቶም ናይ ጎልጎል መድረኻት ድዩ እቲ ነጥቢ ዝሕሰብ? ኣብዚኣ ከተነጽረለይ። እወ፣ እቲ ናይ ኢንተርሜድያት፣ ምናልባት ናይ ዓቐበት ኣሎ ብሕጂ። እዞም ናይ ዓቐበት፣ ከምዚ ዓንተወይ ዝጠቐስኩልካ ሽዱሽተ መድረኻት ኣሎ። ሽዱሽተ መድረኻት ክህሉ ከሎ ድማ ነቶም ናይ ዓቐበት እዩ ዝያዳ ንበዓል ፖጋቻር፣ ነቶም ናይ ዓቐበት ዝበሃሉ ከም በዓል ቪንጊጋርድ፣ ንበዓል ሬምኮ፣ ንዕኦም ዝኸውን እዩ ካብ ሕጂ እቲ ሽዱሽተ መድረኻት ማለት እዩ። ስለዚ ሕጂ እቲ ኣወሃህባ ነጥቢ ኣዝዩ እዩ ዝትሕት። ምኽንያቱ እንተ ደኣ ልክዕ ከምዚ ናይ ጎላጉል ዝውዳእ ነጥቢ ሂቦሞ ነታ ናይ ዓቐበት ውድድር፣ እቶም ናይ ግዜ ተቐዳደምትስ ብምሉኡ ክወስዱ እዮም። ናይ ግዜ ክወስዱ እዮም፣ ናይ ቀጠልያ ማልያ ክወስዱ እዮም። ስለዚ እቲ ናይቲ ውድድር ዝሰርዕ እውን ነቲ ውድድር ከመይ ገይሩ የመቓርሖ ልክዕ ባዕሉ ሓላፍነት ስለ ዘለዎም ኣብቲ ናይ ዓቐበት ዝውዳእ ውድድራት ኩሉ ዝተሓተ ነጥቢ ስለ ዝወሃብ ኣብዚ ዝቕጽል መድረኻት ምናልባት ታዴ ፖጋቻር ናይ 96 ነጥቢ እዩ ዘሎ። ምስ ቢንያምስ ኣዝዩ ገፊሕ ፍልልይ ዘለዎ። ስለዚ ኣብዚ ናይ ዓቐበት ብዝወስዶ ነጥቢ ኣብቲ ናይ ቀጠልያ ማልያ ንቢንያም ክምንጥሮ ኢልካ ብዙሕ ትሓስበሉ ነገር ኣይኮነን፣ ብዙሕ ዘሰክፍ ነገር ኣይኮነን ማለት እዩ ኣብዘን ዘለዋ ተሪፈን ዘለዋ መድረኻት። ስለዚ እቲ ኣወሃህባ ነጥቢ ኣብቲ ናይ ጎላጉል ዝውዳእን ኣብቲ ናይ ዓቐበት ዝውዳእን በበይኑ እዩ። ውሑድ እዩ ኣብቲ ናይ ዓቐበት ዝውዳእ፣ ኣብቲ ናይ ጎላጉል ብዙሕ ስለ ዝኾነ ንበዓል ቢንያም ከርክብዎም ኢኻ ዝብል ስክፍታ ብዙሕ የለን። ሳሚ፣ ኣብ ዝሓለፉ መድረኻት ምናልባት ገለ ተቐዳደምቲ ብሰንኪ መውደቕቲ፣ ገሊኦም ድማ ብሰንኪ ናይ ገደብ ግዜ ዝበሃል ካብዚ ውድድር ክእለዩ ተዓዚብና ኢና። ብሕጂ ዘሎ መድረኻት ድማ ኣዝዩ ተረርቲ ዓቐበታት ተቐዳደምቲ፣ ብፍላይ ድማ ነቶም ናይ ሽኳ ተቐዳደምቲ ክብድህ ዝኽእል መድረኻት እዩ። ሕጂ ኣብዚኣ ክልተ ሕቶ እየ ክሓተካ። ቀዳመይቲ፣ እቲ ገደብ ግዜ ዝበሃል ኣብ ብሽክለታ ኣብ መድረኻት እንታይ እዩ? ቢንያም ከ ካብዚ ገደብ ግዜን ካብ መውደቕትን ወፂኡ እታ ቀጠልያ ማልያ ዓቂቡ ንክወፅእ እንታይ እዩ ክገብር ዘለዎ? እሞ ሓደ እቲ ናይ ገደብ ግዜ፣ ብምንታይ እቲ ገደብ ግዜ ዝወፆ? ዝበዝሕ ግዜ ዋላ እቶም ወይ ስፕሪንት ወይ ሎማዓንቲ ክኸስራ እየ እዛ ፀወታ እዚኣ እሞ ንፅባሒቱ ዝለዓለ ሓይሊ ደሊበ ፅባሕ ክዕወተላ እየ ኢሎም ንኸይሓስቡ ማለት እዩ። ምኽንያቱ እንተ ደኣ ገደብ ግዜ ዘይብሉ፣ ንኣብነት ካብቲ ቀዳማይ ናይ ዓቐበት እንተ ደኣ ፖጋቻር ንኣብነት ስዒሩ ንበል፣ ድሕሪ ተዓዊቱ እቶም ናይ ቅጽበታዊ ውድድር ዝበሃሉ ገደብ ግዜ ተደየሎስ ዋላ ድሕሪ ሓደ ሰዓት፣ ድሕሪ ሰዓትን ፈረቓን ዋላ ክውድኡ ይኽእሉ እዮም ቀስ ኢሎም ማለት እዩ። ኣዝዮም ሓይሎም ዓቂቦም ንጽባሒቱ ንኽኣትዉ ማለት እዩ። ሕጂ ነዚታት ተባሂሉ ብዙሕ መጽናዕታት ተገይሩ እዩ። ገደብ ግዜ እንድሕር ኣለዎ ግን ኣትሊስት እቶም ናይ ቅጽበታዊ ውድድር ይኹኑ ካልኦት ተቐዳደምቲ ሓይሎም ዝያዳ ንኸይዕቅቡ፣ ልክዕ ከምቶም ናይ ጽዒሮም ኣብ ቅድሚት ዝኣተዉ ናይ ዓቐበት ተቐዳደምቲ ናታቶም ቴምፖ ሓልዮም ኣብ መወዳእታ እቲ ከም ናቶም ዓይነት ስፒድ ፐርሰንት እንድሕር ገይሮምሉ 40 ደቂቕ ኣሎ፣ 50 ደቂቕ ዝወሃበሉ ሰዓታት እውን ኣሎ። ስለዚ ብኸምዚ እቲ ገደብ ግዜ ተገይሩሉ ማለት እዩ። ስለዚ እቲ ናይ ከም ድሌትካሲ ውድድር ጥራይ ይወድእ እምበር ኣብ ድሌትካ ሰዓት እቶ ዝበሃል ነገር የለን። ገደብ ግዜ ስለ ዘለዎ እቲ ገደብ ግዜ ምግባሩ ጽቡቕ እዩ ማለት እዩ። ቢንያም ድማ ብዝያዳ እዘን ተሪፈንኦ ዘለዋ መድረኻት ናይ ደቂ ጋንቱ ሓገዝ ከድልዮ እዩ። ኣብ ተረርቲ ዓቐበታት ዘሎ ድማ ነቲ ገደብ ግዜ ኣብ ውሽጢ እቲ ገደብ ግዜ ንኽኣቱ ዝያዳ ናይ ቢንያም ጻዕሪ ከድሊ እዩ፣ ናይ ደቂ ጋንቱ ድማ ሓገዝ ከድልዮ እዩ ማለት እዩ። መብዛሕትኡ ሰብ ቢንያም ግርማይ ክዕወት ጥራይ እዩ ዝደልዮ ዘሎ ናይ መድረኽ እሞ፣ ምናልባት ካብኡ ዝዓቢ ግን እታ ቀጠልያ ማልያ ምዕዋት እውን ቀሊል ኣይኮነን፣ ኣብ ታሪኽ ናይ ፈለማ እዩ ክኸውን። ሕጂ ቢንያም ግድን ዲና ካብ ሕጂ ንደሓር መድረኽ ክዕወት ዘይተዓወተ ኢልና ክንጉህ ዘለና? ቀጠልያ ማልያ ምውሳድና ኸ እኹል ዶ ኣይኮነን እዩ? ኖ፣ ኖ፣ ሕጂ እንታይ ብዚ እቲ ናይ መጀመርያ ንሕና ቢንያም ኣብ ቱር ዲ ፍራንስ ኣትዩስ ዋላ ቢንያም ከማን ናይ መድረኽ ዓወት እቲ ሕልመይ ኢሉ ነይሩ። ናይ ሙሉእ ህዝቢ ኤርትራ ድማ እቲ ድሌት ናይ መድረኽ ዓወት እዩ። ሓንቲ ዓወት ጥራይ ዘይኮነስ ሃትሪክ ሰሪሑ ሰለስተ ግዜ ተዓዊትልና ኣሎ ማለት እዩ። ብሕጂ ክውስኸልካ ትደሊ ኢኻ ከም ሰብ። ግን እቲ ዘሎ ቀጠልያ ማልያ ከዓ ብዓብዩ ኣብ ዝባኑ ገይርዋ ኣሎ። እቲ ዝዓበየ ሕጂ ኪኖ መድረኽ እታ ቀጠልያ ማልያ ከመይ ገይሩ ዓቂብዋ ክንውድእ ኢና ንጽበ። ሕጂ ንኣብነት ዓንቶይ ምስ ተወደስ ኣጋጣሚ ደገፍቲ ረኺቦም እንታይ ደኣ ኮይኑ ቢንያም ደኣ ሎማዓንቲ ገለመለ ኢሎም። ማለት ደይ ዕግበት ኣለካ፣ ራብዓይ ኣትዩሲ ደይ ዕግበት። ሕጂ ኣብ ከምዚ ከዓ እቲ ይኣኽለኩም ዝሓለፈ ዓወታት ዓቢ ዓወታት እንዲምቲ። ስለዚ እቲ ናይ ቢንያም ከዓ እቲ ካብ ራብዓይ ሓምሻይ ከይወፀ እንድሕር ነታ ቀጠልያ ማልያ ጥራሕ ዓቂብልናስ ንዓና ዓቢ ዓወት እዩ እሞ ናይ መድረኽ ዓወት ዘይኮነሲ ናይ ቀጠልያ ማልያ ከመይ ገይሩ ይውዳእ እቲ ዝዓበየ ነገር ሕጂ ንጽበ። ሕራይ፣ ምናልባት ናይ ቢንያም ግርማይ ዓወታት እሞ ድማ ኣብ መድረኽ ቱር ዲ ፍራንስ ኣብዞም ናይ ውሽጢ ሃገር ተቐዳደምቲ ኣሕዲርዎ ዘሎ ጽልዋ ኸ ብኸመይ ክግለጽ ይከኣል? ብቐረባ ምስኦም ስለ ዘለኻ። እዋ፣ እዚ ርዱእ እዩ። ምናልባት ቢንያም ግርማይ ናይ ዳንኤል ተክለ ሃይማኖት ናይ ቅድሚ ሕጂ ናይ ዓቐበት መድረኻት ተዓዊትለን ዝነበረ ኣብ ምምፃእ ቢንያም ካብቶም ማውንቴን ባይክ ገይሩ ተቐበለ ማለት እዩ። ሕጂ ድማ ቢንያም ግርማይ ከምኡ ክመፅእ ከሎ ከዓ ኣብዚ ብዙሓት ንኣሽቱ ተቐዳደምቲ ኣለዉ ትስፉዋት ማለት እዩ። ንዑ ዝቕበልዎ ንቢንያም ማለት እዩ። ስለዚ ልክዕ ከምኡ ናይ ብሓቂ እዚ ናይ ቢንያም ዓወት ብዝያዳ ካብቲ ናይ ቅድሚ ሕጂ ዝመፀ ዓወታት ፍሉይ ስለ ዝኾነ ብናይ ቢንያም ዓወት ተፀልዮም ከም ቢንያም ክኾኑ ዝኽእሉ ተቐዳደምቲ ብዙሓት ክነፍሪ ወይ ከነምፅእ ከም ንኽእል ድማ ነዚ ዓብዪ ደፋኢ ሓይሊ እዩ። ሕራይ ሳምሶም፣ ስለቲ ግዜኻ ኣዚና ነመስግን። ኣብ ቀጻሊ ድማ ቢንያም ናይ መድረኽ ዓወታት ኣግዚምና እዩ እሞ፣ ተቐጻሊ ኣማላ ድማ ሒዝልና ክመጽእ በዚ ኣጋጣሚ እዚ ምሉእ ተስፋ ንገብር። እምበኣርከስ ዝኸበርኩም ተኸታተልትና፣ ናይ ሎሚ ትሕዝቶና ኣብዚ ንዛዝም።